قلبي بالقرآن، واغفر ذنبي واستر عيبي يا رحمن، بالقرآن نور قلبي بالقرآن. ንምንታይ ኢና ተጅዊድ ንመሃር? ምኽንያቱ ካብቶም ዝበለጹ ሰባት ክንከውን ስለ ዝደለና። ከምቲ ኣነቢይና ሰለላሁ ዐለይሂ ወሰለም ዝበልዎ፣ "ኸይሩኩም መን ተዓለመ ልቁርኣና ወዓለማ።" ንምንታይ ኢና ተጅዊድ ክንመሃር ንደሊ? ምኽንያቱ ተጅዊድ ተማሂርና ነቲ ቁርኣኑል ከሪም ከምቲ ረቡና ስብሓንሁ ወተዓላ ዝኣዘዘና ተርቲል ጌርና ተጅዊድ ጌርና ክንቀርኦ። ቃለ ላሁ ተዓላ፣ "ወረቲል ልቁርኣና ተርቲላ።" بالقرآن، واغفر ذنبي واستر عيبي يا رحمن، بالقرآن نور قلبي بالقرآن. الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، ክቡራት ኣሕዋትን ኣሓትን፣ ኣሰላሙ ዓለይኩም ወረሕመቱላሂ ወበረካቱሁ። ኣብ ዝሓለፈ ሓሙሻይ ደርስና ብዛዕባ ሕግታት ናይ ኑን ሱክናን ናይ ተንዊንን ኣርባዕተ ምዃኖም ገሊጽና ነርና። ንሳቶም ድማ ተቐዳማይ ኢዝሃር ኢልናዮም፣ ካልኣይ ኢድጋም፣ ዳሕራይ ኢቕላብ፣ ዳሕራይ ኢኽፋእ ምዃኖም ጠቒስና ነርና። ኣብዚ ሎሚ እንዛረበሉ ድማ ካልኣይ ሕጊ ናይ ኑን ሱክናን ተንዊንን ኢድጋም ዝበሃል ከም ዝኾነ ብዛዕባኡ ክንዛረብ ኢና ማለት እዩ። الإدغام لغة هو إدخال الشيء في الشيء። ኢድጋም ቃል ብቓሉ ትርጉሙ ክንሪኦ ከለና ሓደ ነገር ናብ ሓደ ነገር ምእታው ምሕዋስ ማለት እዩ። ንምሳሌ ሽኮር ናብ ሻሂ ክንእቱ ከለና ማለት እዩ። واصطلاحا ከ إدخال حرف ساكن في حرف آخر متحرك بحيث يصيران حرفا واحدا مشددا። ብናይ ተጅዊድ ተግባራዊ ኣጠቓቕማ ክንሪኦ ከለና ድማ ኸዓ ሓደ ሱክና ዝኾነ ፊደል ናብ ካልእ ሓረካ ዘለዎ ማለት ነስባ ወይ ዶማ ወይ ከስራ ዝኾነ እእቲኻ ልክዕ ንኽልቲኦም ኣብ ሓደ ፊደል ሸዳ ትረት ዘለዎ ጌርካ ከተንብቦ ከተድምጾ ማለት እዩ። ንምሳሌ ኑን ሱክና ብድሕሪኣ ኑን ፈትሓ ዘላታ ተመጽያ እታ ኑን ሱክና ዝኾነት ናብታ ኑን ነእትዋ፣ ዳሕራይ እታ ኑን እንታይ ትኸውን? ሸዳ ዘለዋ ትኸውን። ከምኡ እውን ምሳሌ ኑን ሱክና ብድሕሪኣ ሚም እንድሕር መጽያ እታ ሚም ሓረካ ዘለዋ ነታ ኑን ናብታ ሚም ነእትዋ፣ እታ ሚም ሽዑኡ ሸዳ ትረት ዘለዋ ኮይና ትንበብ ማለት እዩ። እታ ኑን ዳ ኣበይ ከይዳ እንድሕር ተባሂሉ ኣብታ ሚም ኣትያ ኣላ ማለት እዩ። وحروفه ستة። حروف الإدغام ክንሪኦም ከለና እሳቶም ድማ ክንደይ እዮም? ሽዱሽተ እዮም። وهي مجموعة في كلمة يرملون። እቶም ሽዱሽተ ድማ ኸዓ ኣብ የርመሉን እትብል ቃል ኣብ ሓደ ተኣኪበን ይርከባ። ንሳተን ድማ ኸዓ ያ፣ ራ፣ ሚም፣ ላም፣ ዋው፣ ኑን። እዘን ሽዱሽተ እዚኣተን حروف الإدغام ተባሂለን ይጽውዓ። ስለዚ እንታይ ማለት እዩ? ኩሉማ ኑን ሱክና ወይ ድማ ተንዊን ብድሕሪአን ድማ ስዒቡ ሓደ ካብዞም ሽዱሽተ ፊደላት እንድሕር ደኣ መጺኡ ነቲ ኑን ወይ ድማ ነቲ ተንዊን ኣብቲ حروف الإدغام ነእትዎ፣ ዳሕራ ነቶም حروف الإدغام ሸዳ ጌርና ንቐርኦም። እዚ እንታይ ይበሃል? ኢድጋም ይበሃል። እንሻኣላህ ብምሳሌ ጌርና ሓቢርና ክንሪኦ ኢና። ሕጂ ንምሳሌ እንድሕር ደኣ ወሲድና ኑን ሱክና ብድሕሪኡ حروف الإدغام ካብኣቶም ሓደ እንታይ እዩ? ያ ክንርኢ ከለና ምሳሌ من يؤمن። ስለዚ እታ ኑን ሱክና መጽያ ብድሕሪኣ ያ መጽያ። ስለዚ እንታይ ንገብራ? እታ ኑን ናብ ያ ነእትዋ፣ ዳሕራይ እታ ያ ሸዳ ንገብራ። ንምሳሌ ከመይ ኢላ ከም ትቕራእ ይሕብረኩም ኣሎ፣ ከምዚ ትርእይዎ ዘለኹም ማለት እዩ። ስለዚ ኣክንዲ من يؤمن ኢልና ነንብባ ከመይ ክንብላ ኢና? من يؤمن፣ من يؤمن። ስለዚ ሸዳ ንገብረላ፣ ወብተወሳኺ ድማ ኸዓ ጉና ንገብረላ። ጉና እንታይ ማለት እዩ? በፍንጫና ዝወፅእ ጥዑም ድምፂ مقدار حركتين። ስለዚ ሸዳ ጌርናያ ጥራሕ ኣይንሓልፍ፣ እንታይ ደኣ ሸዳ ንገብራ ወጉና ንገብራ። ስለዚ من يؤمن ንብል። ከምኡ እውን ምሳሌ ናይ ተንዊን قوم يؤمنون። ስለዚ قوم ክልተ ضمتين መፅዩ፣ ብድሕሪኡ ያ መፅዩ። ነዚ ድማ ነታ ካልኣይቲ ተንዊን ኣብታ ያ ነእትዋ፣ እታ ያ ሸዳ ትኸውን። ስለዚ ክንቀርኣ ከለና قوم يؤمنون ንብላ። ከምኡ እውን ምሳሌ ናይ ኑን من نشاء ትብል ኑን መፅያ፣ ብድሕሪኣ ድማ نشاء ካልኣይቲ ኑን መፅያ። ነዚኣ ክንቀርኣ ከለና ድማ ሓንቲ ኑን፣ ነታ ሓንቲ ኑን ናብታ ሓንቲ ነእትዋ፣ ሽዑ ነታ ኑን ሸዳ ንገብራ። من نشاء ንብላ ማለት እዩ። ከምኡ እውን ምሳሌ ናይ ተንዊን يومئذ ناعمة ዝነበረት يومئذ ناعمة። ስለዚ يومئذ ሸዳ ንገብራ ወቁልና ድማ ክንውስኸላ ኣለና ማለት እዩ። من مال እትብል ክንቀርኣ ከለና ነታ ኑን ናብ ሚም ነእትዋ። ስለዚ ከመይ ትኸውን? من مال። ስለዚ من مال ኣይንብላ፣ እንታይ ደኣ? من مال። درجات من ክንቀርኣ ከለና ከመይ ትከውና? درجات፣ ሓንቲ ጥራሕ ዳሕራይ ናብ ሚም ንኸይድ። درجات من። ናይ ዋው ድማ من واق ዝነበረት ከመይ ክትከውን እያ? من واق። ስለዚ እታ ኑን የላን። ኣበይ ኣትያ? ኣብታ ዋው ኣትያ። እታ ዋው ዳሕራይ እንታይ ኮይና? ሸዳ ኮይና። من واق። ماء وأخرج። ከምኡ እውን ምሳሌ ናይ ላም ألا تعبدوا። ስለዚ أن لا تعبدون ዝነበረት እንታይ ትኸውን? ألا። ስለዚ እታ ኑን የላን ማለት እዩ። ألا تعبدون። مالا لبدا ዝነበረት مالا لبدا፣ مالا لبدا። ስለዚ مالا لبدا ዘይኮነ እንታይ? مال፣ ሓንቲ ጥራሕ ዳሕራይ ነታ ካልኣይቲ ላም ሸዳ ንገብራ። مالا لبدا። ከምኡ እውን ናይ ራእ من رسول ዝነበረት እታ ኑን ኣብ ራእ ነእትዋ። ዳሕራይ እታ ራእ እንታይ ትኸውን? ሸዳ ትኸውን። من رسول፣ من رسول። ከምኡ እውን ምሳሌ ናይ ተንዊን عيشة راضية ዝነበረት عيشة راضية፣ عيشة راضية። ስለዚ ምናልባት ኣስተባሂልኩም ድሕር ኮንኩም ኣብ ያእ፣ ኣብ ኑን፣ ኣብ ሚም፣ ኣብ ዋው ክንቀርእ ከለና ሸዳ ንገብረን ወይ ድማ ቁልና ንገብረለን። ንምሳሌ من يؤمن ድብል ድምፂ። ኣብ ላምን ራእን ግን ቁልና ኣይንገብረለን። እንታይ ደኣ? ሸዳ ጥራሕ ንገብረን። ንምሳሌ من رسول፣ من رسول ንብላ። من رسول ኣይንብል፣ من ኣይንብል። እንታይ ደኣ? من رسول። ስለዚ እንታይ ይበሃል? ኢድጋም ቁና ዘይብሉ ተባሂሉ ይጽዋዕ ማለት እዩ። ካልእ ኣሕዋት ኣብዚ ክንርድኦ ዘለና እንታይ እዩ? لا بد للإدغام أن يكون في كلمتين። ኢድጋም ንክንገብሮ ናይ ግድን እቲ ኑን ሱክናን ተንዊንን ኣብ ሓደ ቃል፣ እቲ ሕሩፍ ኣልኢድጋም ድማ ኣብ ካልእ ቃል ክመጽእ ኣለዎ። ስለዚ ኑን ሱክናን ወይ ተንዊን እንተን ሕሩፍ ኣልኢድጋም ኣብ ሓንቲ ቃል ድሕር ደኣ መጽየን፣ ንምሳሌ ዱንያ ትብል፣ ዱንያ ትብል፣ ኣዱንያ ማለት እዩ። እታ ኑን ሱክና መጽያ፣ ዳሕራይ ያእ መጽያ። ነዚኣ ኢድጋም ኣይንገብራን። ንምንታይ እንድሕር ተባሂሉ፣ ምኽንያቱ ነታ ኑን ናብ ያእ እንድሕር ደኣ ኣእቲናያ፣ ስለዚ ኣክንዲ ዱንያ ንብል ዱያ ተልናዮ እንታይ ይኸውን ኣሎ? እቲ ትርጉም ናቱ ጭራስ ይጠፍእ ኣሎ። ንሓደ ሰብ ኣዱንያ ክትብል ዱያ ተልካዮ እንታይ እዩ ዱያ? ስለዚ ናይ ትርጉም ለውጢ ስለ ዘምጽእ፣ እዚ እንተ ደኣ እቲ ኑን ሱክና ወተንዊን፣ እቲ ኑን ሱክና ምን ሕሩፍ ኣልኢድጋም እንድሕር ደኣ ኣብ ሓንቲ ቃል መጽዮም ኢድጋም ዘይኮነ እንታይ ደኣ ኢዝሃር ንገብሮ። ከምዚአን ድማ ኣብ ቁርኣን ልከሪም ኣርባዕተ ቃላት ጥራሕ እየን ዘለዋ። قنوان፣ صنوان፣ بنيان፣ دنيا። እዚአን ኣርባዕተ እዚኣተን ኢድጋም ዘይኮና ንገብሮ፣ እንታይ ደኣ ከም ዘለውን ኢዝሃር ጌርና ንቐርኦ ማለት እዩ። ኣብዚ ምናልባት ሕቶ ክትሓቱ ትኽእሉ፣ ንምንታይ ኢና ሕሩፍ ኣልኢድጋም ኑን ሱክና ኣተንዊን ስዒቦም ክመፁ ከለዉ ኢድጋም ክንገብሮ ዝፈተና ወይ ድማ ንገብሮ ዘለና ምኽንያት እንታይ እዩ ተባሂሉ ምስ ዝሕተት፣ እምበኣር وسببه التماثل، وسببه التماثل في النون مع النون من نعمة ኣብ ትብል ቃል፣ ንምሳሌ ኑን ምስ ኑን ክራኸብ ከሎ እዚ እንታይ ይኸውን ኣሎ? ክልተ ዝመሳሰል ሓደ ዓይነት ቃል ስለ ዝመፀ ኢድጋም ክንገብሮ ከለና፣ እቲ ካልእ ምኽንያት ድማ እንታይ ይኸውን? تقارب مخرج النون مع مخرج الياء والميم واللام والراء። ምኽንያቱ እቲ ኑን ሱክና ዝወፃሉን እዘን ኣርባዕተ እዚኣተን ፊደላት ንብለን፣ እዘን ሓሙሽተ ንብለን ዘለና ያእ፣ ሚም፣ ላም፣ ራእ ዝቀራረብ ስለ ዝኾነ፣ ኩሉማ እቲ ፊደል ዝቀራረብ እንድሕር ደኣ ኮይኑ እንታይ ክትገብሮ ትኽእል? ኢድጋም ክትገብሮ ትኽእል። ምሳሌ ትዝክሩ ትኾኑ ኣብ ዝሓለፈ ግዜ እንታይ ኢልና ነርና? ኣብ ናይ ኢዝሃር ክኸውን ከሎ ሕሩፍ ኣልኢዝሃር ካብ ጎረሮ ወፅእ፣ ኑን ሱክና ግን ካብ ጫፍ መልሓስ። ስለዚ ርሕቀት ስለ ዘለዎ እንታይ ክንገብሮ ወሲንና? ኢዝሃር ንገብሮ። ሕሩፍ ኣልኢድጋም ግን ምምስሳል ኣሎ፣ ናይ መውፅኢ ምቅርራብ ስለ ዘሎ፣ በዚ ምኽንያት እዚ እቲ ዝሓሸ እንታይ እዩ ተባሂሉ? ኢድጋም ጌርካ ትቐርኦ ማለት። ስለዚ እቲ መኻርጅ ካበይ ቦታ ካበይ ቦታ ይወፅእ እቲ ፊደላት ምፍላጥ፣ እቲ ትወስዶ ሕክሚ፣ እቲ ትወስዶ ሕግታት ድማ ብዝያዳ ክንፈልጦ ንኽእል። ስለዚ ኣብ መጻኢ ግዜ እንሻ ኣላህ ክንርኢ ኢና ሕሩፍ ኣልኢኽፋእ። ሕሩፍ ኣልኢኽፋእ ከምቲ ናይ ኢዝሃር ኣይረሓቐን፣ ከምቲ ናይ ሕሩፍ ኣልኢድጋም ድማ ኣይቀረበን። ስለዚ እንታይ ክንገብሮ ኢና? መንጎኛ ክንወስድ ኢና። እቲ መንጎኛ ድማ ቁና ጥራሕ ንገብረሉ እንሻ ኣላህ ኣብ መጻኢ ግዜ ክንሪኦ ኢና ማለት እዩ። ስለዚ ኣትሊስት እንታይ እቲ ምኽንያቱ ንምንታይ ኢድጋም ንገብሮ ከም ዘለና ንምሕባር እየ ኣምፅኤዮ ማለት እዩ። ክቡራት ሰማዕቲ፣ ከምኡ እውን ሕሩፍ ኣልኢድጋም ኣብ ክልተ ይምቀል። ينقسم الإدغام إلى قسمين، إدغام بغنة وإدغام بغير غنة። ኢድጋም ኣብ ክልተ ይምቀል ማለት እዩ። እቶም ሽዱሽተ ሕሩፍ ኣልኢድጋም ዝበልናዮም ኢድጋም ብቁና ዘለዎ፣ ኢድጋም ብዘይ ቁና ዘለዎ ተባሂሉ ይፅዋዕ ማለት እዩ። ቁና ከምዚ ዝገለፅኩልኩም ካብ ኣፍንጫ ዝወፅእ ጥዑም ድምፂ ድብል ድምፂ ማለት እዩ። ስለዚ ኢድጋም ብቁና ዝበሃል መዓስ እዩ? وذلك إذا وقع بعد النون الساكنة أو التنوين أحد حروف ينمو أو يوما። ካብተን ኣርባዕተ ፊደላት የንሙ ዝበሃል ያእ፣ ኑን፣ ሚም፣ ዋው፣ እዚኣተን ድሕር ደኣ ድሕሪ ኑን ሱክና ተንዊን መፅኤን፣ እዚአን እንታይ ይበሃላ? ኢድጋም ምስ ቁና። ስለዚ ጥራሕ ሸዳ ዘይኮና ንገብረን፣ እንታይ ደኣ ቁና ንውስኸለን። ንምሳሌ መን የሻእ ዘላ ቁና እታ ኢድጋም ክንገብራ ከለና መይ፣ ስለዚ መየሽ፣ ስለዚ ድብል ድምፂ መን የሻእ ወይ ድማ من نصير، من ماء، من ولي። ስለዚ ድብል ኢድጋም ንገብሮ፣ ሸዳ ንገብሮ፣ ተወሳኺ ድማ እንታይ ንገብር? ቁና ንገብሮ። እዚኣቶም እንታይ ይበሃሉ? ኢድጋም ምስ ቁና ይበሃሉ። እዚኣቶም ድማ እዞም ዝበልናዮም ኣርባዕተ ፊደላት የንሙ ይበሃሉ ወይ ድማ የውመን ንብሎም ማለት እዩ። ተወሳኺ እውን እዞም ኣርባዕተ ዝበልናዮም ናይ ኢድጋም ምስ ቁና ዝበልናዮም ንገዛእ ርእሱ ኣብ ክልተ ይምቀሉ። እቶም ሓደ እንታይ ይበሃሉ? ሙሉእ ኢድጋም፣ ኢድጋም ታም ይበሃሉ። እቶም ካልኣይ ግሩፕ ድማ እንታይ ይበሃሉ? ኢድጋም ናቅስ ይበሃል። ኢድጋም ብቁና ወይ ኢድጋም ታም ዝበሃል፣ ሙሉእ ዝኸውን ዝበሃል እንታይ እዩ? እንተ ደኣ እታ ኑን ሱክና እቲ ናታ መውፅኢኣ እንተ ደኣ ምስቲ ዝመፅእ ዘሎ ፊደል ተደሪባ፣ ከምኡ እውን እቲ ናታ ቁና እንተ ደኣ ጭራስ ተደሚሩ ምስቲ ዝመፅእ ዘሎ ሓርፊ፣ እዚ እንታይ ይበሃል? ሙሉእ ዝኾነ ኢድጋም ይበሃል። ግን እታ ኑን ሱክና ተደሪባ፣ እቲ ናታ ቁና ግን ከም ዘለዎ እንድሕር ደኣ ተሪፉ፣ ደይተደረበ፣ እዚ እንታይ ይበሃል? ሙሉእ ዘይኮነ ወይ ድማ ናቂስ ይበሃል። ስለዚ እቲ ፍልልዩ ክንርድኦ ዘለና እንታይ እዩ? እታ ኑን ሱክና ኢድጋም ክትከውን ክትድረብ ከላ ክልተ ነገር ኢና ክንድርብ ዘለና። እቲ ሓደ እንታይ እዩ? እቲ ናታ ኣካላ። ስለዚ ኣብቲ ዝመፅእ ዘሎ ኣካል ኣትያ ሸዳ ትኸውን። እቲ ካልኣይ ድማ እቲ ናታ ቁና ድማ ክድረብ ኣለዎ። እንተ ደኣ ዘይተደረበ ከም ዘለዎ እንድሕር ደኣ ተሪፉ፣ እዚ እንታይ ይበሃል? ናቂስ ማለት ሙሉእ ዘይኮነ ኢድጋም ተባሂሉ ይፅዋዕ። ኢድጋም ታም ዝበሃል ምስ ክልተ ፊደላት እየን። ንሳተን ድማ ኑንን ሚምን። እዚ እንታይ ይበሃል? ኢድጋም ታም ይበሃል። ኢድጋም ናቂስ ዝበሃል ድማ ያእን ዋውን ክኸውን ከሎ ማለት እዩ። እቲ ካልኣይ ድማ ኢድጋም ብገይሪ ቁና፣ ኢድጋም ቁና ዘይብሉ። وذلك إذا وقع بعد النون الساكنة أو التنوين لام أو راء። ስለዚ ኢድጋም ብዘይ ቁና ድማ ምስ መን ማለት እዩ? ድሕሪ ኑን ሱክና ወይ ተንዊን ላም ወይ ድማ ራእ እንድሕር ደኣ መፅዩ ማለት እዩ። ድሕር ትዝክሩ ኮንኩም ኣብቲ ቅድም ክንቀርኦ ኣለና ሚን ረሱሊን ትብል ዝነበረት እንታይ ንገብር ነርና? ሚን ረሱሊን ሸዳ ጥራሕ ጌርና ንኸይድ። ስለዚ ቁና ኣይንገብረላን፣ ኣይንብልን። እንታይ ደኣ ሚን ረሱሊን፣ ምክንያቱ ብዘይ ቁና ስለ ዝኾነ። ካልእ ምሳሌ ከምዚ ትርእይዎ ዘለኹም ሚን ለዱና ዝነበረት እንታይ ትኾን? ሚን ለዱና ወይ ድማ ሚን ረቢሂም ትብል ሚን ረቢሂም፣ ገፉሩ ራሒም፣ ገፉሩ ራሒም። ስለዚ ሸዳ ጥራሕ ደኣ ንገብሮ እምበር ቁና ኣይንውስኸልና። ስለዚ እዚኣቶም ኢድጋም ብገይሪ ቁና ድማ፣ ምክንያቱ እታ ኑን ትድረብ ኣላ፣ እቲ ናታ ቁና ድማ ጭራስ ይጠፍእ ኣሎ። እዚኣቶም ድማ ንገዛእ ርእሱ እንታይ ይበሃሉ? ኢድጋም ሙሉእ ዝኾነ ይበሃሉ። ኢድጋም ብገይሪ ቁና ላምን ራእን ድማ ከዓ ሙሉእ ኢድጋም ተባሂሎም እውን ይፍለጡ እዮም ማለት እዩ። ካልእ ምናልባት ሕቶ ዝያዳ ክተብሎ ትኽእሉ፣ ኣብ ቁርኣን ልከሪም እዚ ናይ ተጅዊድ ኣፀሓሕፋ ክንሪኦ ከለና ከመይ ንሪኦ፣ እንታይ ዓላማ ሒዙ ይርከብ ምስ ንብል እምበኣር፣ ብተጅዊድ ተፀሓፈ ገሊኡ ክታብቲ ኢድቓም ታም ዝኾነ፣ ምሉእ ኢድቓም ዝኾነ ክንብሎ ከለና እንታይ ይገብሩሉ? ኩሉ ግዜ ነታ ኑን ሱክና ካብ ምልክት ናይ ሱክና ተቐንጢጣ፣ ምክንያቱ ኑን ሱክና ኣይገብሩላን፣ ይገድፍዋ እታ ኑን ሱክና። ነቲ ቀፂሉ ዝመፅእ ፊደል ድማ ከዓ ኑን ወይ ሚም ወይ ላም ወይ ራእ እንድሕር ደኣ ኮይኑ እንታይ ይገብሩሉ? ሸዳ ይገብሩሉ። እዚ ምሉእ ኢድቓም ከም ዝኾነ ንፈልጦ። ነታ ኑን ሱክና ሱክና ይገብሩላን እዮም። ነቲ ቀፂሉ ዝመፅእ ድማ ኑን፣ ሚም ወይ ድማ ላም፣ ራእ እንታይ ይገብሩሉ? ሸዳ ይገብሩሉ። እዚ እንታይ ማለት እዩ? ሙሉእ ኢድቓም ከም ዝኾነ የረድኣና ማለት እዩ። ኢድቓም ናቂስ፣ ጎደሎ ድማ እንታይ ይገብሩላ? ነታ ኑን ምልክት ኣይገብሩላን፣ ሱክና ኣይገብሩላን፣ ግን ነታ ዝመፅእ ዘላ ፊደል እንታይ ኣይገብርዋን? ሸዳ ኣይገብርዋን። ምናልባት ምሳሌ ከምዚ ኣብ ላዕሊ ትርእይዎ ዘለኹም ማለት እዩ። ከምኡ እውን ናይ ተንዊን እንታይ ይገብርዎ ማለት እዩ? ነታ ሓረከተይን ኣከታቲል ክንሪአን ከለና ነተን ክልተ ተንዊን ኣብ ናይ ኢዝሃር እንታይ ይገብርዎ ነይሮም? ሓንቲ ብራዕት ማዕረ ይገብርዎ ነይሮም ነተን ክልተ ናይ ኢኳል ሳይን ዘለዋ። ኣብ ኢድቓም ክኸውን ከሎ ግን፣ ኢድቓም ዝኸውን ድሕር ኮይኑ እቲ ፊደል እንታይ ይገብርዎን? እታ ሓንቲ ነታ ሓንቲ እንታይ ትኸውን ማለት እዩ? ዘይተመዓራረያ ይገብርዋ። እታ ሓንቲ ከምዚ ሸተት ዝበለት ትኸይድ ዘላ ዓይነት ይገብርዋ ማለት እዩ። ኣብ ኢድቓም ሙሉእ ክኸውን ከሎ ነታ ቀፂላ ትመፅእ ፊደል እንታይ ይገብርዋ? ሸዳ ይገብሩላ። ኢድቓም ጎደሎ እንድሕር ኮይኑ ግን ሸዳ ኣይገብሩላን። እዚ ይመስል እቲ ናይ ተንዊን ማለት። እዚ ዝያዳ ሓበሬታ ንምሃብ ማለት እዩ እምበር፣ ወኢላ እቲ ዝበለፀ እንታይ እዩ? እቲ ናቱ ሕግታት ምፍላጥ እዩ እቲ ዝበለፀ ማለት እዩ፣ ኢንሻኣላ። ስለዚ ሎማዓንቲ ዝተምሃርናዮ ፅሟቕ ኣብ ሓደ ክንጠቓልሎ ከለና እንታይ ተማሂርና? እምበኣር ኣብቲ ሕግታት ናይ ኑን ሱክናን ተንዊንን ኣርባዕተ ከም ዝኾነ ገሊፅና፣ ኢዝሃር ኣብ ዝሓለፈ ገሊፅናዮ፣ ሎማዓንቲ ድማ ኢድቓም ገሊፅና፣ ዝተርፈና ዘሎ እንታይ እዩ? ኢቕላብን ኢኽፋእን ይተርፉና ኣለዉ ማለት እዩ። ኢድቓም ቃል ብቓል እንታይ ኢልናዮ? ሓደ ነገር ኣብ ሓደ ነገር ኣእቲኻ ምሕዋስ ኢልናዮ። እስጢላሕ እንድሕር ርኢናዮ ድማ ኑን ሱክና ወይ ተንዊን ብድሕሪኡ ስዒቡ ሓደ ካብቶም ፊደል ናይ ኢድቓም ክመፁ ከለዉ ነቲ ኑን ሱክና ወይ ተንዊን ኣብ ርእሲኡ ትድርቦ፣ ዳሕራይ እንታይ ትገብሮ? ሸዳ ትገብሮ ማለት እዩ። ኢድቓም ንገዛእ ርእሱ ኣብ ክልተ ይምቀል ኢልና፣ ኢድቓም ብቁና፣ ኢድቓም ብዘይ ቁና። ገሊኡ ቁና ንገብረሉ፣ ገሊኡ ቁና ዘይንገብረሉ። ኢድቓም ቁና ንገብረሎም እንታይ ኢልና? ኣርባዕተ። እሳቶም ድማ የንሙ ወይ ድማ የውመን፣ እሳቶም ክኾኑ፣ እዞም ኣርባዕተ ክኾኑ ከለዉ፣ እዞም ኣርባዕተ ንገዛእ ርእሶም ኣብ ክልተ ይምቀሉ ኢልናዮም። ሙሉእ ኢድቓም ወጎደሎ ኢድቓም ማለት እዩ። ሙሉእ ኢድቓም ዝኸውን ምስ ኑንን ምስ ሚምን ክኸውን ከሎ፣ ጎደሎ ኢድቓም ዝኸውን ድማ ምስ ያእን ምስ ዋውን ማለት እዩ። ከምኡ እውን ኢድቓም ብዘይ ቁና፣ እዚኣቶም ድማ ክልተ እዮም፣ ላምን ራእን ኢልና ገሊፅና ማለት እዩ። ስለዚ ኢንሻኣላህ እዚ ሎሚ ዝወሰድናዮ ናይ ኢድቓም ነዚ ይመስል። ኢንሻኣላህ እቲ ዝበለፀ እንታይ እዩ? ነዘን ኣብ ቀሪበናልኩም ዘለዋ ምሳሌ ብተደጋጋሚ እንዳደጋገምኩም፣ ከምኡ እውን እንድሕር ተኻኢሉ ኢንሻኣላህ ኣብቲ ዝመፅእ ዘሎ ግዜ ናይ ተስሚዕ ናይ ሱረት ኣልጋሽያ፣ ኣብ ሱረት ኣልጋሽያ ብዙሕ ምልክታት ናይ ኢዝሃር ኣሎ፣ ወብዙሕ ምልክታት ድማ ናይ ኢድቓም ኣሎ ማለት እዩ። ስለዚ ኢንሻኣላህ ዳርጋ እቲ ዝበዝሕ ናይ ኣሕካም ኑን ሳኪና ወሲድና ኣለና። እተን ዝተርፋና ዘለዋ እንታይ? 6 6 12 ወሲድና ኣለና። ሕሩፍ ኣልኢቕላብ ክንወስድ ኢና። ተረፋ እንታይ ክኾና እየን? ሕሩፍ ኣልኢኽፋእ ክኾና እየን። ስለዚ ተጅዊድ ኩሉ ግዜ እንታይ እዩ? ምድግጋም ማለት እዩ። ስጋብ እቲ መልሓስና ዝለምድ፣ መልሓስና ምስ ለመደ ድማ ዳሕራይ እንታይ ክኸውን እዩ? እንዳተረዳኣና ክኸይድ እዩ። ነቲ ቁርኣኑል ከሪማ ብተርቲል ጌርና ክንቅርኦ ክንክእል ኢና ማለት እዩ። ረበና ይወፊቕና። ስለዚ ናይ ሎሚ ደርስና ነዚ ይመስል። إن شاء الله، الله ربنا يجعلنا من الذين يستمعون القول فيتبعون أحسنه። ስለዚ ኩልኻትኩም ከም ትፈልጥዎ ናይ ሰሙናዊ ናይ ተስሚዕ መዓስ ኢና ጌርና ዘለና? ኣብ ቀዳም ግዜ ብናይ መካ ኣቆጻጽራ 9 PM፣ 9 PM ኢና ጌርና ዘለና። ኣልሓምዱሊላህ ስጋብ ሕጂ ጽቡቕ ይኸይድ ኣሎ። እዚ ንገዛእ ርእሱ ጽቡቕ ዕድል እዩ። ነቶም ነዚ ትከታተልዎ ዘለኹም ከመይ ትገብሩ ከም ዘለኹም ሓገዝ ንምግባር ማለት እዩ ኢንሻኣላህ። وربنا يوفقنا لما يحبه ويرضى. وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته. بالقرآن نور قلبي، بالقرآن واغفر ذنبي واستر عيبي يا رحمن. بالقرآن نور قلبي.